ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓነ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። ተኸታተልቲ ናይ ማኪ ሚድያ፣ ንሎማዓንቲ ሕፅር ዝበለትን ካብ ገጻት ፌስቡክ ዝረኸብክዋ ኣብ ሓቀኛ ዛንታ ዝተመርኮሰት ብሄኖክ ግርማይ ዝተጻሓፈት ዛንታ እየ ናባኹም ሒዘያ ቀሪበ ዘለኹ። ክሳብ መወዳእታ ተኸታተሉኒ። ሰናይ ምክትታል። ከተማ ካርቱም ብርቱዕ ጻሕራይ ፈንያ ንኹሉ ተቐማጢ ኣብ ገዝኡን ኣብ ዘለዎን ከፊሉ ከም ዝግደድ እያ ገይራቶ። ኣነ እውን ከም ሰበይ ካብ ገዛ ናብ ስራሕ እንዳኣተኹ ናብራ ይመርሕ። ዋላ ደኣ ልዑል ዝኾነ ናብራ ኣይሃልወኒ። ከም ሰብ ግና ንኹሉ ጸገማተይ ጼረየ ጉዕዞይ ዝቕጽል። ከተማ ካርቱም በይንኻ ብዘይ ሓጋዚ ክትነብር ኣዝያ ከባድ እያ። ሓደ መዓልቲ እየ ምስ ዓርከይ ካብ ስራሕ ኣላጊስና እሞ ንምሳሕ ዝኾነና እንጀራ ንውሰድ ብምባል ናብታ ኣብ ከባቢ ገዛውትና ዝነበረት እንዳ ወይኒ ትበሃል ዘላገስና። ናይ ኩሉ ግዜ ዓሚላ ስለ ዝነበርኩ ኣይተጋየሽኩን። ከምቲ ናይ ማማ እስከ ሃብና ብምባል እየ ብላግጻ ጀሚረዮ። ኣብ ውሽጢ ዝጸንሐኒ ነገራት ግን ካብ ዓቕመይ ንላዕሊ እዩ ኮይኑ ጸኒሑኒ። ብቓላት ክገልጻ ኣይክእልን እየ። ቀያሕ፣ ነዋሕ፣ ጸጉሪ ርእሳ ብስርዓት ተመሺጡ ኣዝያ ደስ በሃሊት ጎርዞ እየ ረኺበ። ንሳ እውን ከምዚ ኸማይ ክትጥምት ክልቴና ንዓና ኣብ ዘይርድአና ውቅያኖስ ጥሒልና ሓምቢሱ ዘውፅአና ሰኣና። ኣንታ ወደይ፣ እንታይ ደኣ ክንድዚ ምፍዛዝከ? ንዓ እንጀራኻ ክበካ ብምባል እያ ኣንፈንተይ ዒንተይ ከም ዝቕየር ዝገበረት ኣደይ ወይኒ። የዒንታ ሰሪቐ ይጥምታ። ንሳ እውን ዘድልያ እንጀራ ወሲዳ ከይደ ዘይብሉ ልበይ ሰሪቓ ዝተዓዘረት። እንተኾነ ግና ኣነ በይን ክቐስን ናበይ ኣቢላ በይን ከይዳ ኢለ ከይሓተትክዋ ሽታ ማይ እያ ኮይናትኒ ተሰዊራ። ካልኣይ ግዜ ክረኽባ ድማ ጸሎተይ ናብ ፈጣሪ ኣዕሪገ። ዕድለይ ግዲ ዘይጸበቐ ኮይኑ ክረኽባ ግና ኣይከኣልኩን። ብኣ ምሕሳብ ግና ኣየቋረጽኩን። ከምዚ ዓይነት ኣጋጣሚ ኣብ ፊልም ጥራሕ እየ ዝዕዘቦ። ማለት ሓንሳብ ርአይ ኣቢልካያ ተፍቅራ ጓል ሄዋን። ናተይ እውን ሓደ ካብቲ ድርሰታት ኮይኑኒ ብምስሊ እናመላለስኩ ካብ ምዝካር ኣደ የውዓልኩን። ይኹን ደኣ እምበር ዋላ ሕዚ ክረኽባ ኣይከኣልኩን። ሓቂ ሓይሽ ኣብ ጓል ኣንስተይቲ ማራ እየ ደፋር። እንተዝረኽባ ናይ ልበይ ኩሉ ብዘይ ሕበእበእ ምነገርክዋ እሞ ትብለኒ ምሰማዕኹ። ከምቲ ኢድካ ኣብ ባሕሪ ኣእትዎ እሞ ዓሳ ወይ ማይ ተሓጺብካ ትወጽእ ዝበሃል ሓዲኡ መሰማዕኹ። ካብታ ዝሪኣ ኣትሒዘ ልዋም ድቃስ እየ ስኢነ። ብኣ ክሓስብ ኣብ ስርሐይ እውን ክዝሕል ጀሚረ። ሓደ ምሸት እዩ እቲ እንኮ ዓርከይ ዝብሎ መተዓቢተይ ኣብ ካናዳ ዝነብር ኩሉ ጸገማተይ ስለ ዝፈልጥ ናይ ሕሶት መርዓ ክገብረልካ፣ ከምኡ እውን ሓንቲ ፌበን ሹማ ዝተላለኽዋ ዓርከይ ኣላ፣ ክሳብ ሕዚ ዘይነገርኩኻ ኣይትሓዘለይ መሓዛይ መዓረይ። ሕጂ ግን ንስኻ ናይ ስደተኛ ወረቓት ስለ ዘለካ ከም ሰበይትኻ ኣምሲልካ ናይ ሕሶት መርዓ ተመርዓዋ። ካብቲ ዓዲ ድማ ትወጽእ፣ ናብራኻ ይቕየር። ጽባሕ ሰንበት ድማ ኬድካ ተላለያ ዝብል ዓብዪ መልእኽቲ ዝሓዘለ ኣብ መሴንጀር ይጸንሐኒ። ንዓርከይ ክገልጾ ቃላት እዩ ዝሓጽረኒ። ምሳይ ሓመድ በሊዑ ዝዓበየ እሙን ብጻየ እዩ። ብሳልኡ እየ ድማ ንስደት ዝሓልፎ። ከምቲ ዝበለኒ በቲ ዝሃበኒ ኣድራሻ ቁሩብ ቁራቦ ትሕዝቶ ሒዘ ድማ ኣብቲ ዝተሓበረኒ ገዛ በጻሕኩ። ኣብቲ ገዛ ምስ በጻሕኩ ግን ዘይሓሰብክዎ እዩ ገጢሙኒ። እታ እንኮ ወናኒት ልበይ ማዕጾ ገዝኣ ከፈተትለይ። ንሳ እሞ በይን ክትዝክረኒ ኣነየ ዘይረሳዕኽዋ። ከመይ ኢለስ ይርስዓ? ኣብቲ ሓደ መዓልቲ ልበይ ዝሰበረቶ ዘፍቀርክዋ ንሳ እኮ እያ። ከመይ ኢለኸ ክርስዓ ይኽእል? ኦሮማይ ሕጂ ደኣ ኣብ መርዓ ዓርከይ ዓርኪ ርእሲ ኮይነ ምውዓለይ እዩ ኢለ ብስንባደ ልበይ ክትወጽእ ደለየት። እታ ዘፍቀርክዋ ካብ ኮነት ዓርኩ ኢለ ስምዒት ውሽጠይ ቀቢረ ድማ ምስኣ ተላልየ ናይ ሕሶት መርዓ ጌርና ብሰላም ንካናዳ ዝኣተና። ለካ ከምዚ እውን ኣለዎ እዩ። ክሳብ ሕዚ እየ ዘይርስዓ። ኣብ መናድቕ ልበይ ድማ ንኹሉ ግዘ ሰፊራ ኣላ። ኣይ ፍቕሪ ዓሻ፣ ዘፍቅሮ ኣይፈልጥን። ኣይ ዝልበይ፣ ንዘይረኽባ ንዘይናቱ ክሳብ ሕዚ የፍቅር። ኣይፈልጥን እንታይ ክገብር ከም ዘለኒ። ሕጂ እውን ግን ናይ መሓዛይ ምዃና እንዳፈለጥኩ የፍቅራ እየ። ንዓኣ ንዘይምፍቃር፣ ንዓኣ ንምርሳዕ ዋላ እንኳ እንተደለኹ፣ ይኹን ግን ኣይከኣልኩን። እንታይ ክገብር ከም ዘለኒ እውን ኣይፈልጥን። መሓዛይ፣ ንዓይ ብዙሕ ነገር ዝገበረለይ መተዓቢተይ፣ ከመይ ገይረ ንእኡ ክኽሕዶ ይኽእል? ከመይ ኢለስ ኣፍቂረያ? ኣይፈልጥን እንታይ ክውስን ከም ዘለኒ። በጃኹም ናይ ማኪ ሚድያ ተኸታተልቲ፣ ከም ዘፍቅራ ንባዕሉ ስለ ዘይነገርኩዋ፣ ክነግራ ድዩ ዘለንስ እንታይ ክገብር ንምውሳኑ ከቢዱኒ። በጃኹም ክገብሮ ዘለኒ ኣማኽሩኒ። ሕጂ እውን የፍቅራ እየ። ይኹን ደኣ እምበር ከም ሓወይ ዝሪኦ መሓዛይ ንእኡ ኣፍቃሪቱ እያ። እንታይ ክውስን? ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። እና ተኸታተልቲ ናይ ማኪ ሚድያ፣ ናይ ሎማዓንቲ በዓል ታሪክ ምኽርኹም ስለ ዝደሊ፣ ሓሳብ ርእይቶኹም ኣብ ናይ ኮመንት መጽሓፊ ቦታ ሓሳብኩም ግደፉሉ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ቪድዮ ክሳብ ንራኸብ ሰሰናዩ ንኹላትና።